ሰብኣይ እዚ ናይ ኣሜሪካ ፕሬዝዳንት ንምቕታል ቆሪፁ ዝተላዕለ ነበረ። ብፖለቲካ ምኽንያት ወይ ብኻሊእ ጉዳይ ኣይኮነን። እታ ዘፍቅራ ወይ ከዓ ዝፈትዋ ዝነበረ ጓል ሄዋን ንዓኣ ንምምራኽ ወይ ከዓ ኢምፕረስ ንምግባር ኢሉ እዚ ነገር እዚ ክጅምሮ ሓሲቡ። ስሙ ጆን ይበሃል። ዕድሚኡ ድማ 22 ዓመት ነበረ። ታሪኹ ክጅምር ከሎ ኣብ 1996 ብቆፃፀራ ፈረንጂ ጆን መብዛሕትኡ ግዜ በይኑ እዩ ዘሕልፎ ነይሩ። ምስ ሰባት ብዙሕ ዝቀራረበን ዝገጥምን ሰብ እውን ኣይነበረን። ከም ሆ ጌርካ ክትዕዝቦ እውን ብዙሕ ደስ ዝብል ባህሪ ኣይነበረን። ነዚ እዩ ኩሉ ግዜ በይኑ ዝንቀሳቐስ ነይሩ። ኣብቲ ዓመት ኣብ 1996 ታክሲ ድራይቨር ዝበሃል ፍሉጥ ፊልሚ ወፀ። ሰባት ኣብቲ እዋን ብዛዕባ እዚ ፊልሚ ብጣዕሚ የውርዩ ስለ ዝነበሩ ጆን እውን ስለምንታይ እዚ ፊልሚ ዘይርዮ ብምባል ናብ ሲኒማ ኸይዱ ረኣዮ። ነቲ ፊልሚ ብጣዕሚ ፈትዎ። ሓንሳብ ጥራይ ኣይኮነን፣ 2 ግዜ 3 ግዜ ክሳብ 15 ግዜ ናብ ሲኒማ እንዳተመላለሰ ረኣዮ። ካብኡ ወፂኡ ገዛእ ርእሱ ምስ ተፍቲ ፊልሚ ዘሎ ዋና ተዋሳኢ ወይ ድማ ካራክተር ሓደ ክገብር ጀመረ። ኣብዚ ፊልሚ እቲ ዝተዋዕወዐ ወይ ከዓ ፌመስ ዝኾነ ሮበርት ዲኒሮ ዝበሃል ነበረ። እቲ ካራክተር ካብ ናይ ቪየትናም ኩናት ተመሊሱ ናይ ድቃስ ምስኣን ፀገም ወይ ድማ ኢንዞሚንያ ስለ ዘለዎ ምሸት ምሸት ኣብ ኒውዮርክ ወክ ይገብር ወይ ከዓ ይዘውር ነበረ። እቲ ጅግና በቲ ምሸት ምሸት ዝሪኦ ሕማቕ ነገራት ብጣዕሚ ይርበሽ ስለ ዝነበረ እዛ ከተማ እዚኣ ካብ ርስሓትን ገበንን ከፅርያ ኣለኒ ኢሉ ሓሰበ። ጆን ነዚ ፊልም እዚ ደጋጊሙ ምስ ረኣዮ ኣከዳድንኡ ኩሉ ልክዕ ከምቲ ኣብ ፊልም ዘሎ ናይ ቪየትናም ወታደር ክኸውን ጀመረ። ከምኡ እናተዛረበ እቲ ተዋሳኢ ዝሰትዮ ዝነበረ መስተ እውን ኩሉ ክሰቲ ጀመረ። ሕሉፍ ሓሊፎ እቲ ካራክተር ተኽሲ ክኢላ ስለ ዝነበረ ጆን እውን ከምኡ ንክኸውን ኢሉ ተኽሲ ክለማመድ ጀመረ። ግን እቲ ፀገም እዚ ጥራይ ኣይነበረን። እዚ ኩሉ ክሳብ ሕጂ ዝነገርኩኹም ደሓን እዩ ኢልኩም ተሓልፎ ትራቪያ እዩ። ካብዚ ድሕሪት ግን ዓብዪ ፀገም ክፈጥር ጀመረ። ምክንያቱም ኣብታ ፊልም ዘላ ጓል ብጣዕሚ ፈተዋ። ነዛ ገፀ ባህሪ ዝተፃወተታ ጆዲ ፎስተር ትበሃል። ኣብቲ ፊልሚ ግን ኣይሪስ ተባሂላ እያ ትፅዋዕ። እሞ ደኣ ኣብቲ ፊልሚ እታ ኣይሪስ ትበሃል ጓል ገና ዕድሜ 12 ዓመት ኮይኑ ኣብ ኣስፓልት ከም ዝቆማ ደቂ ኣንስትዮ ወይ ድማ ናይ ሸቕሊ ወሲብ ኮይና እያ ትሰርሕ ነይራ። እቲ ኣብቲ ፊልሚ ዘሎ ካራክተር እዛ ናይ 12 ዓመት ጓል ከመይ ጌራ እዚ ነገር ትገብሮ ብምባል ካብቲ ህይወት ከድሕና ዝቃለሰሉ ፍጻሜ እዩ እቲ ፊልሚ። ጆን በዚ መንገዲ ነታ ናይ 12 ዓመት ጓል ፈተዋ። እዚ ዓብዪ ዕብዳን እዩ። ግዜያት ክሓልፉ ጀመሩ። እዚ ሰብኣይ እዚ ነቲ ፊልም እናረኣየ ፍቕሩ እናወሰኸ መፀ። ዓመታት ሓሊፎም እውን ፈፂሙ ክርሳዕ ኣይከኣለን። እታ ጓል ካብ 12 ዓመት ናብ 17 ዓመት ገፃ ዓበየት። ብትምህርታ ጎበዝ ስለ ዝነበረት ድማ ናብ ኮሌጅ የል ዩኒቨርሲቲ ዝበሃል ኣትወት። ጆን እውን ናብ ኮሌጅ ከም ዝኣትወት ፈለጠ። ንሳ ናብ እትመሃረሉ ኮሌጅ ንምኻድ ካብቲ ዝነበረሉ ቦታ ናብቲ ኮሌጅ ተጓዕዘ። ኣብቲ ኮሌጅ ምስ በፅሐ ድማ ንድሕሪት ኮይኑ ክከታተላ ጀመረ። ሕሰቦ ንስኻትኩም ከይፈለጥኩም ሓደ ሰብ ፈቲኩም ብምስጢር እናተኸታተለኩም ክንደይ ዓመት ሙሉእ ከም እነየኩም ከሎን ግን ንስኻትኩም ምንም ትፈልጥዎ ነገር ዘየለ። ንሳ እውን ልክዕ ከምዚ እያ ነይራ። ምንም ትፈልጦ ነገር ኣይነበራን። ጆን ግን ኣብቲ ኮሌጅ ናይ ዶርሞ ቁፅራ ከይተረፈ እዩ ኣጻርዩ። በቲ ቁፅሪ ዶርማ ገይሩ ድማ ደብዳቤታት ወይ ከዓ ፖስታ ክሰደላ ጀመረ። ካብኡ ሓሊፉ ድማ ኣብቲ እዋን ከምዚ ሕጂ ናይ ውልቀ ቴሌፎን ስለ ዘይነበረ ብህዝባዊ ስልኪ ወይ ከዓ ፐብሊክ ፎን እናደወለ ኣነ እቲ ደብዳቤ ፅሕፈልኪ ብጣዕሚ የፍቅረኪ ይብላ ነበረ። በዚ ነገር እዚ እታ ጓል ብጣዕሚ ሰንበደት። ጥቕዓት ከብፅሕለ ይኽእል ኢላ እውን ፈርሐት። በጃኻ ደወብል እናበለት ክትልምኖ ጀመረት። ጆን ግን ፈፂሙ ይሰምዐን። እናደጋገመ ብስልኪ ክርብሻ ጀመረ። ንሳ እውን ትኽክል እያ ነይራ። ካብ ዘይትፈልጥዎ ሰብ ምንም ዓይነት መረዳእታ ካብ ዘብልኩም ሰብ ክትራኸቡ ኣይትኽእሉን። ንሳ እውን ኣነ ይፈልጠካኒ መንነትካ ከይፈለጥኩ ከዓ ክረኸበካ ኣይደልን እያ ዝበለቶ። ጆን ግን በዚ ተስፋ ኣይቆረፀን። ንሳ ብወገና ስልኪ ከይድውለላ ናብቲ ቤት ትምህርቲ ሪፖርት ገበረት። እቲ ፅሕፈላ ዝነበረ ኩሉ ደብዳቤታት እውን ንቤት ትምህርቲ ሃበቶም። እዚ ሰብኣይ እዚ ካብ ጥቓ ይርሓቐለ ይበለት። ጆን እንታይ ደኣ ሓሰበ? ልክዕ ከም ተፍቲ ፊልም ዘሎ ገፀ ባህሪ ኣብዚ ናይ ሓቀኛ ዓለም ወይ ድማ ሪል ላይፍ ክትግብሮ ወሰነ። ነታ ጓል ንምምራኽ ወይ ከዓ ኢምፕረስ ንምግባር እንታይ ገበረ? እቲ ፊልም ዘሎ ተዋሳኢ ፖለቲከኛታት እናሰዕበ እዩ ዝቐትል ነይሩ። ስለዚ ኣነ እውን ከምኡ እንተገይረ ንሳ እውን ኣብቲ ፊልሚ ስለ ዝነበረት በቲ መንገዲ ክማርኻ ይኽእል እየ ኢሉ ሓሰበ። ኣብ እምርኡ እቲ ፊልምን እቲ ሓቀኛ ህይወትን እውን ተሓዋዊስዎ ነበረ። ግን እቲ ክቐትሎ ዝሓሰበ ሰብ ተራ ፖለቲከኛ ኣይነበረን። እቲ ኣብቲ እዋን ናይ ኣሜሪካ ፕሬዝዳንት ዝነበረ ጂሚ ካርተር ንሱ ነበረ። ኣብቲ ግዜቲ እቲ ፕሬዝዳንት ካልኣይ ንምምራፅ ናይ ምርጫ ቅስቀሳ እዩ ዘካይድ ነይሩ። ጆን ከመይ ገይሩ ናብ ጂሚ ካርተር ክቐርብ ከም ዝኽእል ድማ ምሕሳብ ጀመረ። ጂሚ ካርተር ኣብ ኦሃዮ ናይ ምርጫ ቅስቀሳ ክገብር ከም ዝኾነ ምስ ሰምዐ ናብ ኦሃዮ ተጓዓዘ። እቲ ሴኩሪቲ ከመይ ከም ዝኾነን ክሳብ ክንደይ ከቕርቦ ከም ዝኽእልን ኣጽኒዑ። ከምቲ ዝሓስቦ ድማ ምንም ፍተሻ ከይተገበረሉ ናብቲ ፕሬዝዳንት ብጣዕሚ ቀረበ። ብሽቁጥ ክቐትሎ ከም ዝኽእል እውን ፈለጠ። ኣብቲ እዋን ግን መሳርሒ ኣይሓዘን ነይሩ። ንምጽናዕ ጥራይ ኸይዱ። ብምቕጻል ጂሚ ካርተር ናብ ካልእ ከተማ ኸይዱ ቅስቀሳ ከም ዝገብር ፈለጠ። ሕጂ ክቐትለለኒ ብምባል መሳርሒ ሒዙ ናብታ ከተማ ተበገሰ።
እቲ ጸገም ግን ኤርፖርት ምስ በጽሐ ኣይረኽቡንን ኢሉ ላጥላጥ እናበለ ክኣቱ ከሎ ኣብኡ ተታሕዘ። ወሲዶም ሕቶታት ሓተትዎ፣ ግን እቲ ዝሓዝዎ መሳርሒ ሕጋዊ ስለ ዝነበረ ወይ ድማ ብሕጋዊ መንገዲ ስለ ዝዓደጎ ኣይፈለጥኩን ነይረ ምስ በሎም ካብ ሒደት ሰዓታት እንድሕሪት ፈነውዎ። ሕጂ መሳርሒኡ ተመንዚዑ እዩ፣ ብሕጋዊ መንገዲ እውን ክዕድግ ኣይኽእልን። ስለዚ ናብቶም ዘይሕጋዊ መሳርሒ ሾጥ ሰባት ወይ ከዓ ናብ ብላክ ማርኬት ከይዱ ሓድሽ ሽጉጥ ዓደገ። ኣብዚ ግዜ እዚ ግን መዓልትታት ሓሊፎም ጂሚ ካርተር ኣብቲ ምርጫ ተሰዓረ። ሮናልድ ሬጋን ድማ ሓድሽ ፕሬዚዳንት ናይቲ ሃገር ኮይኑ ተመርፀ። ጆን ግን ቀንዲ ዕላምኡ ነታ ጓል ንምምራኽ ስለ ዝነበረ ጂሚ ካርተር ገዲፉ ነቲ ሓድሽ ተመርፀ ፕሬዚዳንት ሮናልድ ሬጋን ክቐትል ተላዕለ። ነዚ ነገር እዚ ንዓኣ ከም ዝገብሮ ንምርኣይ ድማ ደብዳቤ ይፅሓፈላ። ኣብቲ ደብዳቤ ድማ ኣነ ንስኽን ሓደ መዓልቲ ናይ ፕሬዚዳንት መንበር ክንቀጻጸሮ ኢና፣ ክሳብ ሽዑ ግን ንጽህናኺ ወይ ደሞ ቪርጂንኪ ሓሊኺ ተጸበይኒ ይብላ ነበረ። እዚ ማለት ድንግልና ሓሊኺ ተጸበይኒ ማለት እዩ። እቲ ታሪኽ ኣብ 1981 ዓመተ ምህረት ናብ ግብሪ ተቐየረ። ሬጋን ንምቕታል ድማ ካብቲ ዝሓለፈ ስሕተቱ ተማሂሩ ብነፋሪት ዘይኮነስ ብባስ ተሳፊሩ ናብ ዋሽንግተን ከደ። ኣብ ሓደ ሆቴል ዓሪፉ ጋዜጣታት ብምንባብ ሬጋን ንግግር ዝገብረሉ ቦታን ግዜን ፈለጠ። መሳርሒኡ እውን ኣዳለወ። ንመወዳእታ ግዜ ድማ ነታ ዝፈትዋ ጓል ሓደ ደብዳቤ ይፅሓፈላ። ሬጋን ካብቲ ንግግር ዝገበረሉ ህንፃ ክወፅእ ከሎ ኣብ ዙርይኡ ሓለውቲ ወይ ከዓ ሴክሬት ሰርቪስ ነበሩ። ጆን ድማ ምስቶም ጋዜጠኛታት ተሓዋዊሱ ናብ ሬጋን ቀረበ። እቲ ዝሓወ ሽጉጥ ኣውፂኡ እናበለ ነቲ ጥይት ኣርገፎ። እቲ ጸገም ግን መብዛሕትኡ ጥይት ስሒትዎ ነይሩ ወይ ከዓ ሚስፋየር ገይሩ። ሓደ ጥይት ግን ነታ ጥይት ዘይበስዕ ወይ ከዓ ቡሌት ፕሩፍ መኪና ናይ ፕሬዚዳንት ተሃሪሙ ተመሊሱ ሪኮሼት ኮይኑ ንፕሬዚዳንት ሬጋን ኣብ ኣፍ ልቡ ሃረሞ። ኣብቲ ዙርያ ዝነበሩ ካልኦት ሰባት ናይ ፕሬዚዳንት ጋዜጠኛን ሓለውትን በቲ ተወሳኺ ጥይት ተሃሪሞም ነበሩ። ናይ ፕሬዚዳንት ሓለውቲ ቀልጢፎም ንሬጋን ከበብዎ፣ ናብታ ውሽጢ መኪና እውን ኣእተውዎ። እቶም ዝተረፉ ሓለውቲ ግን ንጆን ተኪሶም ኣይቀተልዎን። ከምዚ ዓይነት ስጉምቲ ዝወስዱ ሰባት ቀጥታ ይቐተሉን እዮም። ምክንያቱ ኣብ ድሕሪኦም መን ኣለዎ፣ መን ይኸ ዝልእኾም ዘሎ ዝበሃል ነገር ክጻረ ስለ ዘለዎ ማለት እዩ። ቀጥታ ሒዞም ኣሰርዎ። በቲ ናይ ጆን ተኽሲ ዝተሃርሙ ሰባት ኩሎም ተረፉ። ሓደ ካብኣቶም ጄምስ ብራዲ ግን ካብ ዓመታት ድሕሪት በቲ ዝነበሮ ከቢድ መውቃዕቲ ምክንያት ህይወቱ ሓለፈት። ጆን ናብ ፍርዲ ቤት ቀረበ። ዳኛ ግን ናይ ዕድመ ልክ እስራት ኣይኮነን ፈሪድሉ፣ ነፃ እዩ ተባሃለ። ስለምንታይ ነፃ ኢልዎ? ምክንያቱ ጆን ኣብቲ እዋን ኣእምራዊ ጥዕና ከም ዘይነበሮ ወይ ከዓ ኢንሴን ከም ዝነበረ ስለ ዝተረጋገፀ እዩ። ናብ ናይ ኣእምሮ ሕክምና ማእኸል ተወስደ። ኣብኡ ንነዊሕ ዓመታት ካብ ፀንሐን ድሕሪት ኣብ 2006 ኣቆፃፅራ ፈረንጂ ብነፃ ተለቀ። ኣብ ማሕበረሰብ ፀገመ ይፈጥርን እዩ፣ ጥዕንኡ እውን ተመሊሱ እዩ ተባሂሉ ማለት እዩ። እቲ ዘገርም ነገር ሕጂ እዩ፣ ኣብዚ ሕጂ ሰዓት እዚ ሰብ እዚ ናይ ዩቲዩብ ቻናል ከፊቱ ዩቲዩበር ኮይኑ እዩ ዘሎ። ካብ ፕሬዚዳንት ቀታሊ ናብ ዩቲዩበር ተቐይር ኣሎ። እምበኣርከስ ክቡራት ተኸታተልትና ናይ ሎም ዓንቲ ሓቀኛ ታሪኽና ንዝና ሰማዕኹም ፀናሕኩም ይመስል ነይሩ። ብኻሊእ ሓሪፍ ትሕዝቶታት ክሳብ ንራኸብ ቻናልና ሳብስክራይብ፣ ቪድዮና እውን ላይክ ምግባር ኣይትረስዑ። ብሰላም ፅንሑ።